ሰላም ሰላም ክቡራት ተዓዘብትና፣ ኣብ ርሑቕን ቀረባን ኮንኩም መደብና መደብ ስታር ኢንተርቴይንመንት ትከታተሉና ዘለኹም ከመይ ኣለኹም? ኣጎር ብዓይነቱ ዝተፈለየ 100% ዝተጸቕጠ ባህርያዊ ዘይቲ ሻምፖ ኮንዲሽነር ቀሪቡ ኣሎ። ኣጎር ካብ 14 ባህርያዊ ዘለዎም ፍርያት ዝተሰርሐ ስለ ዝኾነ ኣብ ጨጉርና መስተርሆት ክፈጥር እዩ። ኩሉ ግዜ ምርጫኹም ኣጎር ሻምፖ ይኹን። ፍርያት ኣጎር ክትጥቀሙ ምስ ትደልዩ በዚ ቴሌፎን ክትውከሱ ትኽእሉ ወይ ድማ ኣብ ዌብሳይትና ኣቲኹም ኣድራሻና ወሲድኩም ክትእዝዙና ትኽእሉ ኢኹም። ሕጂ ድማ ገለ ካብቶም ኣብ ስታር ኢንተርቴይንመንት ንክልተ ክፋላት ብክልተ ሲዝናት ንነዊሕ እዋን ከዘናግዑና ዝጸንሑ ተዋሳእቲ፣ ገለ ካብኣቶም ምስ ደራስን ዳይሬክተርን ጆን ፈትዊ ኤዱ ሒዝናልኩም ቀሪብና ኣለና። ናብኦም ከብለኩም። ምሳና ሓቢርኩም ክትጸንሑ እናተላበና ናብ መደብና ክንኣቱ። ጆን ፈትዊ ኤዱ፣ እንቋዕ ብደሓን መጻኻ። እንቋዕ ደሓን ጸናሕካ። ከመይ ተወዲኡ? ገልጠምጠም እዩ፣ ከቢድ እዩ። ገልጠምጠም እናበልና ኣብ መጠረሽታ በጺሕና ኣለና። ጽቡቕ፣ እቲ ዝድለ ዓወት እዩ። ያ። ሓንቲ ሕቶ ክሓተካ እየ። ስዉር ስፌት ዝብል ስም ካብ ምንታይ ተበጊሱ? እቲ ናታ ዕምቀት ናይቲኣ ኣርእስትስ ኣለካ ኣርእስቲ፣ ሓደ ድርሰት ክወጽእ ከሎ፣ እቲ ኣርእስቲ ኢኻ ትግምግሞ። ግን ኣነ ብጣዕሚ እያ ከቢዳትኒ መጀመርታ ክሰምዓ ከለኹ። እቲ ስቶሪ ከመይ ክኸይድ ይኽእል ገለ ኣይቆረጽክዎን። ካብ ምንታይ ምዃኑ ኣይተረዳእትንን። ኣስፍሕ ኣቢልካ ስዉር ስፌት ክተብርሃለይ ምደለኹ። ተዓዘብትና ድማ ከለኹ። ጽቡቕ ሕቶ። መጀመርታ ነዚ መደብ ከምዚ ዕዉት ንክገብሮ ንስታር ኢንተርቴይንመንት ከመስግኖም እፈቱ። ብሽም ኩሉ ናይ ስዉር ስፌት ክሩ ማለት እዩ። ቀጺለ፣ ስዉር ስፌት ካብ ምንታይ መጺኡ ዝብል ሕቶ ከኣ፣ ስዉር ስፌት ከም ቃሉ ማለት እዩ፣ ሕቡእ ስፌት ማለት እዩ። ሕቡእ ስፌት ዝበሃል ቃል እዚ ከምዚ ማለት እዩ። ብውሽጢ ዝስፈ። እሺ። ኣነ ከኣ ነታ ናተይ ፊልም ክትውክለለይ ትኽእል እያ ኢለ እየ መሪጸያ። ስዉር ስፌት ማለት ሕቡእ ታሪኽ፣ መፈጸምትኡ ደንጉዩ ዝረኣየካ ንምባል ኢና ስዉር ስፌት ኢልና። ስዉር ስፌት ማለት ቃል ብቓሉ ስዉር ታሪኽ ወይ ስዉር ፍጻመ ማለት እዩ። ኦኬ፣ ከም ኣርእስቲ እያ ዘላ ማለት እዩ። ነዚ ክልተ ሲዝናት ብዙሕ ዘይተዛዘመ ዛንታ ኣለዋ። ከም ተዓዘብኩዋ እንተኮይኑ ማለት እዩ። ንኣርእስቲ እያ ትመስል። ስዉር ስፌት ጌና ደይውድእ፣ ቀጻሊ ዝኾነ ስቶሪ እዩ ዘለዎ። በዚ ኣጋጣሚ እውን ኦድየንስና ክሕብሮም ዝደሊ፣ ስዉር ስፌት ጌና ጌና ክትቅጽል እያ። ዘይተበርበረ ስቶሪ እዩ ዘሎ። ናይ ገለገለ ዝተዓጸወ ስቶሪ ኣሎ፣ ዘይተዓጸወ ግን ብዙሕ ስቶሪ ኣሎ ማለት እዩ። ተዓዘብቲ ድማ ፈትዮማ ስለ ዘለዉ ክቕጽለሎም እዮም ዝደልዩ። በል ናብ ተዋሳእቲ ትብል ኢኻ። ናብ ሜላት። ሜላት፣ ምሉእ ሽምኪ ንተዓዘብቲ ክነላለኺ። ኣመጻጽኣ ናብ ስዉር ስፌት ከመይ ነይሩ? ኣብርህ ኣቢልኪ ክትነግርና ማለት። ሜላት ገብረመስቀል ይበሃል። ኣመጻጽኣይ ናብ ስዉር ስፌት ከኣ ጆን እዩ እቲ ደራሲ ዳይሬክተር ማለት እዩ። ጆን፣ ኣብ ሲዝን 1 ከምዚ ፍልይ ዝበለት ካራክተር ኣላ፣ ሩታ ትበሃል፣ ከምዚ ኣምሓርኛ ትዛረብ ካራክተር እያ ገለ ኢሉ ነጊሩኒ። ኣነ ከዓ ምስ ኣንበብክዋ ክልተ ፓርት ሂቡኒ፣ ምስ ኣንበብክዋ ብጣዕሚ ፈትየያ ነታ ካራክተር፣ ተቐቢለያ ሰሪሐያ። ብምኽንያት መስተዊኺሲ ኣምሓርኛ ስለ ትኽእሊ ኢኺ ፈቲኽያ? ዋላስ እቲኣ ዛንታ እያ? እቲኣ ሩታ ትበሃል ካራክተርስ ደስ ትብለኒ። መጀመርታ ክትመጽእ ከለኹ ዓዲ ፐርፌክት ኣምሓርኛ ስለ ትዛረብ ነበርክስ፣ ትኸውን ወይ ፈትያታ ትኸውን ክብል ጸኒሐ። ሩታ ኢኺ ፈቲኽያ? ጽቡቕ። ኦዋሕ። እንታይ እያ እዚኣ? ኦዋሕ እንታይ? እምባሕ ድያ? ኦዋሕ። ደዴ ከውስድ። ደዴ ከውስድ። ደዴ ከውስድ። ሓቅኻ ኣለኻ። ሙሉእ ሽምካ ኣላለየና። ኣመጻጽኣ ናብ ስውር ስፌት ድማ ከመይ ነይሩ ኣብርህ ኣቢልካ። ሽመይ መድሃኔ ሙሉጌታ ይበሃል። ኣመጻጽኣይ ከዓ ብዓጁን ግን ኣነ ቀዲመ ኣብዚኣ ከብርሃልካ። መጺኻ ነርካ ከይትኸውን ቅድሚ ምምጻእካ። ኣቦ ብሪ መጺኡ? በዓል ጆን ክሰርሑ መጺኦም ነይሮም ንገዛና። ንገዛና ክሰርሑ ምስ መጹ ጆን ምስ ረኣየኒ፣ እቲ ገጸይ እንታይ ተበሪሁ ክርዳእኒ ከኣለ። ናብዛ ስውር ስፌት ኣትዩ። ሽዑ ብዓቢ ኣቢላ ኸዓ ካብዚ ደረጃ በፂሐ ማለት እዩ። መጨረሻ በፂሐ። መዛዘምታ ክንገብረላ ንጆን ሃበለይ እሞ ሓንሳእ። እዚኣ ናይ ዋሕሲ ክትስእሉ ስውር ስፌት ምስ ኮንኩም ዲኹም ሓሲብኩማ ወላ ከመይ? ካልእ ስራሕ ስፌትካ? ኣብቲ ግዜ እቲ ናይ ኤፍሬም ዘርኣይ ደለልታ ንስእል ነርና። ካልኣይ ኣብ ሓደ ሰፈር ኢና ምስ ኦባሕ። ሽዑ ምስ ረኣኽዎ ኣብ ሰቨን ፓርት ገለ ሓደ ድመጽእ ካራክተር ነይሩ። ብኸምኡ ኢና ኣንቢባ እሞ ተፈቲኻ ከእትወካ ኢና። ከመይ ረኺብካዮ? ይመስል ድዩ ነቲ ዝጸሓፍካዮ ካራክተርሲ? ብጣዕሚ። ኣምጺዎ? ብጣዕሚ። ናብ ስራሕ ምስ ኣተኻ ከመይ ፈቲኻዮ ዶ? እዋ፣ ማራ ፈትየዮ። ፈትየዮ፣ ፈትየዮ። እወ፣ ትሕክሞም ሰባት እምበር ዝሕክሙኻ ስለ ዘየለዉ ፈቲኻዮ ትኸውን ትኽእል ኢኻ። ኣሕልፍ ኣብለለይ ናብ ልዋም። ልዋም፣ ሙሉእ ሽምኪ፣ ሽም ኣቦኺ ንተዓዘብቲ ኣላልየልና። ኣመጻጽኣ ናብ ስውር ስፌት ድማ ከመይ ነይሩ? ልዋም ጸጋይ ይበሃል። ኣመጻጽኣ ናብ ስውር ስፌት ከኣ ሃንደበት እዩ ነይሩ። ብሓደ ሰብ ዓርኪ ጆን እየ ናብ ስውር ስፌት መጺአ። ናይ መጀመርታ ዝሰራሕኩዋ ፊልም እያ። ከመይ ረኺብክያ? ብጣዕሚ ጽብቕቲ። እቲ ካራክተር ተዋሂቡኪ ነበረ መሲልክዮ ዶ? የዕጊበዮ ንጆንሲ ኣብታ ስራሕ ምስ ጸውዓንስ የዕጊበዮ ዶ ትብሊ? እዋይ፣ እዚኣስ ንጆን እያ ትምልከት፣ ደሓን ግን እዛ። ብሰበሰብ ምስ ዝመጻእካስ እቲኣ መልሲ ብኡ ክረኽባ ማለት እዩ። እወ፣ ክረኽባ እየ። መድሃኔ ገብረየሱስ፣ ሎማዓንቲ ደፊርካ ቅድሚ ካሜራ መጺኻ። ጽቡቕ። ሙሉእ ሽምካ ኣላለየና። መድሃኔ ገብረየሱስ፣ ካሜራማን ናይ ስውር ስፌት ማለት እዩ። ንካሜራማን ብቕድሚኡ፣ ብድሕሪት ኮይኑ ንሱ ንቕድሚኡ ዝስእሎም ነበረ፣ ንሱ እዩ። ከመይ ስውር ስፌት ድሕሪ ካሜራ ኮንካ ትሪኣ ከለኻ ከመይ? እስከ ኣብርህ ኣብለለይ። ኣብ ስውር ስፌት ናይ ብሓቂ እያ ስውር ስፌት ነይራ፣ ብድሕሪ ካሜራ ማለት እዩ። ብዙሕ ዝስወሩ ነገራት ነይሩ። ጆን ብሰፊሑ ክነግረካ እዩ ኣብ ተኣሽሙ። ጽቡቕ ዝኾነ ክሩ ነይሩ። ብዙሕ ዝተምሃርናሉ ስራሕ ነይሩ። ጽቡቕ ነይሩ። መወዳእታ ጽቡቕ ዛዚምካ። ብኸመይ መጺኻ ከይብለካ፣ ንሶም ምስ መጹ ኢኻ መጺኻ። ንስኻ ኣቐዲምካ ኢኻ ምስ በዓል ጆን ፍትወ ወዲእኻ ነይርካ ሓቀይ? እወ። እወ። መሊሰያ ባዕለይ ማለት እዩ። እወ። ብጆን ኢኻ መጺኻ። ጽብቕቲ፣ እወ፣ ዘረባ ስለ ዘይትኽእል ፈሊጠ እየ። ብጆን ዘይኮነስ፣ ያው ብስታር ኢንተርቴይንመንት። ስታር ኢንተርቴይንመንት ፕሮዳክሽን ብዓብዩ ከም ካሜራማን ኣቒሙካ። እወ። ደሓር ሽዑ ምስ ጆን፣ ድሕሪኡ ምስ ተዋሳእቲ ኢልካ ኸዓ ኸይድካ ማለት እዩ። እወ። ከምኣ ድያ? ከምኣ። ባዕለይ ነብሰይ ከኣ ሓይተያ። ንበል ናብ ሰሎሞን ኣስግረለይ። ሰሎሞን፣ እስከ ድምፂ ቸክ ጌርካለይ ምጻእ ሓንሳእ። ኣቐዲሙ ድምፂ ቸክ ገይሩ ኣትዩ። ሰሎሞን፣ ኣብ ስውር ስፌት ኣመጻጽኣኻ፣ ሙሉእ ሽምካ፣ ስራሕኻ ተላለየና። ሽመይ ሰሎሞን ኣማኑኤል ይበሃል። ዝሰርሓሉ ስታር ኢንተርቴይንመንት ሙሉእ ስራሕቲ ከም ሳውንድ ድማ ማይክ ማን እዩ ዝሰርሕ። እቲ ድምፂ ብኣኻ ተፃርዩ ዝሓልፍ ነይሩ። ድምፂ ኣባና እዩ ነይሩ። ተዘይተጋጊደ ናይ ኦዋሕ ድምፂ የሸግረኒ ነይሩ ገለ ትብል ነርካ። ከመይ? ሽግር ብዙሕ ሽግር። ብዙሕ ሽግር እዩ። ዋ፣ ፍሉጥ እኮ፣ ፍሉጥ እኮ። እዋ፣ ኖ፣ ምፍራሕ ደ የብላ እዚኣ። ድሕሪ ደገ ንራዳይ ነምሳሕ። ከመይ ስውር ስፌት ኣብ ስራሕ ከመይ ኣሕሊፍኩሞ? ስውር ስፌት ብጣዕሚ ከም ፊልም ብጣዕሚ ጽቡቕ፣ በቃ ኣብ ስራሕ መሲ ብጣዕሚ ጽቡቕ እዩ ነይሩ። ብዙሕ ነገር ከዓ ምሻ ብዙሕ ሜራ ክና ስራሕ መሲ። ጽቡቕ፣ የቐንየልና። ኣታኽልቲ፣ ንዓ እዚኣ ጎነይ፣ እዚኣ ጎነይ ካሜራ ፋሕፋሕ ምስ ኣበልካያ እንዳ ሕልፍ ኢልናካ። ንዓ፣ ንዓ እዚኣ በዓልካ እንዲኻ ተራኢኻኒ። ድሓር በዚ ጫፍ። ድሓር፣ ንዓ እዚኣ። ንዓ እዚኣ ኣነ ዘለኹ ቃኒኻ የምጻእ እሞ ኣብዚኣ ዋላ ኮፍ ትብል ሽዑ። በቃ ሰሎሞን ከይዱታል። ኣዋ፣ ሃበለይ መድሃኔ። ኣዋ። እንኳዕ ደሓን መጻኻ። እንኳዕ ደሓን ጸናሕኩም። ስውር ስፌት ኣብ ካልኣይ ሲዝን ዲኻ ኣርኪብካላ? ኣብ ካብ ክንደይ ፓርት ሒዝካ ኢኻ ቀዲሕካዮ? ከም ካሜራማን እዩ፣ ኣቐዲመ ድየ ኣለኹም ኣታኽልቲ ኢለ ባዕሉ ክላለየና እዩ። ቅድም ግን ትለቕመጽመጽ ሃጸብጸብ ገለ ዝብሎ ዘለኹስ ባዕለይ ክብሎ ኢለ እየ። ሙሉእ ስምካ ኣላለየና እሞ። ኣታኽልቲ ሃይለ እበሃል። ካሜራማን ሰዓት ግብ ኣቢልካ ድማ። ካሜራማን። ራይ። ኣታኽልቲ ሃይለ፣ ስውር ስፌት፣ ኣብተን ዝሰኣልካየን ገለ ፓርትታት ከመይ ነይሩ? ኣብርህ ኣቢልካ እስከ ንገረኒ። መጀመርያ ስውር ስፌት ካብ መጀመርያ ነይረ። መጀመርያ ሳውንድ ማን ነይረ። ኣሁ ሰለሙን። ድሓረይ ናብ ካሜራማን ጸርየ። ድሓር ድሮን ኦፕሬተር ዋላ ነይረ ጀምሽ። ኦ፣ እሞ ኣላለየና ዝበልኩኻ ንኸምዚ እየ። በል ከም ብሓድሽ ኣስፋሕ ኣቢልካ ሽምካ ጀሚርካ ሽም ኣቦኻ ሞያኻ ብምሉእ ዝነበርካ ኣላለየና። በቃ እዘን ዝነገርኩኻ ግን፣ ካብ መጀመርያ ስጋብ መወዳእታ እየ ነይረ። ድሓር ከኣ ኣብ ሲዝን 2 ከኣኒ፣ ተወሰነ ፓርት ኣነ ክስእላ ጀሚረ ማለት እየ። ደስ ይብለኒ። ብጣዕሚ ጽቡቕ ስራሕ እዩ ነይሩ። ብጣዕሚ ሕጉስ ከኣ ማለት እዩ። ኣነ እውን ብጣዕሚ እየ ሕጉስ። ኣብ ስውር ስፌት ካብ መጀመርታ ስጋዕ መወዳእታ እዚ ኩሉ ለውጢ ጌርካ ምሳና ኣብዚ መድረኽ ምህላውካ ብጣዕሚ እየ ሕጉስ። የቐንየልና። ካሜራኻ ዶ ትሕዘለይ? ካሊእ ክሰግር። ሕራይ። ሄኖክ፣ ሄኖክ ታረቀ። ሙሉእ ሽምካ ከይብል ሄኖክ ታረቀ ኢለ ሙሉእ ሽምካ ኣላለየ። እቲ ወግዒ ግን ከይተርፍ ሙሉእ ሽምካ ኣላለየና እስኪ። ሽመይ ሄኖክ ታረቀ እዩ ዝበሃል። እንኳዕ ደሓን መጻኻ ሄኖክ ታረቀ። ኣመጻጽኣ ስውር ስፌት ከመይ ነይሩ? እስኪ ኣብርህ ኣብለኒ። ኣመጻጽኣ ናብ ስውር ስፌት ኣነ፣ መጀመርታ ምስ ጆን ሰላምታ ናይ እግዚኣብሔር ነርና ማለት እዩ። ኪኖ ሓሊፉ፣ ሻሎ ተራኺብና ክነዕልል ኣብ መንገዲ ጠው ኢልና ገለ ገለ። ብሓጺሩስ ሓደ ሓደ ዕላላት ክነዕልል ጀሚርና ማለት እዩ። ጆን ከኣ ኣብቲ ሰዓት እቲ ድርሰት ዝጀመረሉ ሰዓት እዩ ነይሩ ማለት እዩ። ሽዑ ኣጋጣሚ ኣብ ሓደ ዕላል ኣዕሊልና ኩልና ሓደ ካራክተር ኣሎ እሞ፣ ከቢድ እዩ ግን ክትፍትኖ ክትሪኣ ዶ ኢልኒ። ኦኬ ኢለ፣ ፈቲነያ ማለት እዩ። ኣምፂኤ ድየ ኣየምፀእኹን ግን ንኦዲየንስን ንዕኡ ዝምልከት ሕቶ እዩ እዚ ማለት እዩ። ናብ ርሑቕ ከይኸድና ኣነ ብጣዕሚ እየ ዝፈትወካ። ቁሩብ ከምዚ ኢልካ ጥምተኒ ከለኻ ጥራይ ትዘርጥ እምበር ካልእ ይዓግበልካ እየ። ብዘይ ቃል ዓለም ማለት እዩ። ስውር ስፌት ከመይ ዓጊብካ ኣላ ንስኻ ድማ? ስውር ስፌት ኣነ ከም ብጣዕሚ ትፈትዋ ፊልም እያ ንዓይ። ምስቲ ናይ መጀመርታ ምዃነይ ገለ ምሻሎ ብጣዕሚ ትፈትዋ ፊልም እያ። በቃ ኣብ ላዕሊ ክገልጻ ኣይክእልን። ካብ ብጣዕሚ ከዓ ላዕሊ ከዓ ዝኣቱ ነገር የለን። ብጣዕሚ ጽቡቕ። ናብ ሰኑ ተመሓላልፈለይ። ሰኑ፣ እንኳዕ ደሓን መጻእኪ። ገና ፈሪሕ። እስከ በሊ፣ ሽምኪ፣ ሙሉእ ሽምኪ፣ ኣመጻጽኣ ናብ ስውር ስፌት ከመይ ነይሩ? ኣውርሒ ከሎ። ሽመይ ሰናይት ኣፈወርቂ ይበሃል። ኣመጻጽኣ ናብ ስውር ስፌት ጆኒ ደዊሉለይ። መጀመርያ ምስ ደወለለይ፣ እዛ ካራክተር እኳ ከምዚ ተመሳሳሊ ከይትኾነኒ ገለ ኢለ። ምስ ረኣኽዋ ንተት እያ፣ ደስ ይብል። ሓቀይ ዘቢብ እያ። ዘቢብ እያ። እዋ፣ ትፈቱ እያ። እዋ። ስውር ስፌት ከ ከመይ? ክልተ ሲዝናት ከመይ? እንዴ፣ ደስ ኢላትኒ እየ ዝሰርሕ። ካብዛ ኣብ ኣዲስ ኣበባ ዝመጻእክዎ ስራሓት ማለት እዩ፣ ብምሉእ ደስ ኢሉኒ፣ ተበሪሁኒ ዝሰራሕክዎ ስራሕ፣ እታ ካራክተርን ዋላ እታ ስራሕን ስውር ስፌት። መጀመርታ እቲ ቀዳማይ ሲዝን ኣይነበርክን ሓቀይ? ኣይነበርኩን። እወ፣ ክትዕዘብያ ከለኺ እንታይ ደስ ኢሉኪ ነይሩ? ተዝኣቱ ዶ ወይስ ከም ተኸታታሊት፣ ካብ ትወርድ ከላ ቻነላት ወሊዐ ክትርእያ እንታይ ደስ ይብለኪ ነይሩ እስከ? እቲ ዝኣቱ ገለ እኮ የብለይ ነይሩ፣ ግን ደስ ዝብል ኢሉኒ ሪኣ ነይረ። ጦብላሕታ ነይሩኪ። ጆኒ እቲ ድርሰቱ ገለ ምሻሎ ከም ንእሽተይስ ኣይኮነን፣ ከምቶም ዓበይቲ። ስርሑስ ከም ድሌቱ ተዓጻጺፉ ክሰርሕ ዝኽእል። ብኸምኡ ብጣዕሚ ይደንቆ ነይረ። ብምእታወይ ከዓ ብጣዕሚ ሕጉስቲ። ጽቡቕ ዕድል ብምግባሩ፣ ጆን ክትምስገን ዝግባኣካ እዩ። እንታይ ጎኒ ከሎ? ሻም፣ እንቋዕ ደሓን መጻኻ። ሰላም። ምውሳእ ዓለም ከመይ ረኺብካዮ? ጥዑም። ጥዑም እዩ። እወ፣ ካብ ድርሰትን ዳይሬክተርን ውጽእ ኢልካ ተዋስኦ ምባልሲ ጥዑም እዩ። ትእለ ስለ ዝኾንካ ጥዑም። እወ፣ ሻም፣ ደራስን ዳይሬክተርን እዩ። ሙሉእ ሽምካ ኣመጻጽኣ ናብ ስውር ስፌት ኣስፍሕ ኣቢልካ። ሽመይ ሻም ተኽለ ይበሃል። ኣመጻጽኣ ናብ ስውር ስፌት፣ ንጆን፣ ብሂወት እየ ዝፈልጦ። ኣብ ስርሐይ ቅድሚ ናብ ስውር ስፌት ምእታወይ ብዙሕ ኣብ ስርሐይ ቅድሚ ናብ ስውር ስፌት ምእታወይ፣ ጆኒ ብዙሕ ነገር ተሓባቢሩኒ፣ ብዙሕ ነገር ኣብ ስራሕ ተሓጋጊዝና፣ ጆኒ ማለት እዩ። ዳሕራይ ናብ ስውር ስፌት ኣብ ሲዝን 2 ከዓ ንተዋሳእቲ ድማ ስራሕ ጀሚርና ማለት እዩ። ጽቡቕ። እሞ ስውር ስፌት ከመይ ረኺብካዮ? ስውር ስፌት ክገልጻ እንተኾይነ፣ ስውር ስፌት ከም ሽማ ስውር ስፌት እያ። ብዙሕ ነገር ሰዊሩ እዩ ጆን ኣብዚ ደረጃ እዚ በጺሑ ዘሎ። ምስጋና ክግብኦ እዩ። እወ፣ ጽቡቕ። ኣይትሰውራ ግን መወዳእታ ስፍትሕ ኣብላ። እወ። ሃበለይ። እንቋዕ ደሓን መጻእኪ ሰሌም። እንቋዕ ደሓን ጸናሕኪ። ከመይ ምስ ክሪው ገለ ካብቶም ኣብ ስውር ስፌት ዘለዉ ከምዚ ኮፍ ኢልኪ ኣብዚ መደብ ከዓ ከመይ ይስማዓኪ ኣሎ? ጽቡቕ። ካብ ተዋስኦ ፍልይ ይብል ዶ ወይስ ከምቲ ናይ ተዋስኦ? ሓደ። ሓደ እዩ? ኣነ ስለ ዘየለኹስ ገለ ፍልይ ይብል እዩ ክትብል ተጸብየ ጸኒሐ። ብዝኾነ ሙሉእ ሽምኪ ኣመጻጽኣ ናብ ስውር ስፌት ከመይ ነይሩ? ኣስፍሕ ኣቢልኪ። ሳሌም ስዒድ ይበሃል። መጀመርታ ምስ ሜላት ኢና ንፋለጥ ነይርና። ማለት ብካልእ ስራሕ ማለት እዩ። ኣብ ዝሰራሕክዎ ክሊፕ ገለ ነይሩ፣ ንሳ ስለ ትፈልጥ፣ ንፍዕቲ እያ፣ ኣስርሓያ ገለ ኢላቶም ጆን፣ ሓራይ ክንሪኣ ገለ ኢሉኒ። ሓንቲ ስክሪፕት ሂቡኒ፣ ርእየያ። ሽዑ ጀሚረ ማለት እዩ። ዓጊብኪ ዶ ኣሎ እሞ? እወ። ፈቲኽያ? ጽቡቕ። በሊ ናብ ትርሕሽ። ትርሕሽ? ኣቤት። እንቋዕ ደሓን መጻእኪ። እንቋዕ ደሓን ጸናሕኪ። ደስ ኢሉና ከምዚ ኢልና ኩልና ተኣኻኺብና። ብጣዕሚ። ጽቡቕ። በሊ ሙሉእ ሽምኪ፣ ዝበዝሕ እኮ ፈልጠኪ እዩ። ሙሉእ ሽምኪ ኣመጻጽኣ ናይ ስውር ስፌት ወላ ኣቢልኪ። ስመይ ትርሓስ ገብረእግዚኣብሄር ይበሃል። ኣመጻጽኣይ ከኣ ብመንገዲ ጆን ወይ ከኣ ቶማስ ኣበራ ደዊሎምለይ ከምዚ ዓይነት ስራሕ ኣላ ናይ ኣስመራ ታሪኽ እዩ ኢሎምኒ። እታ ካራክተር ዓለም ትበሃል። ኣብ ሕጽር ዝበለ ፓርትታት እየ ሰሪሐ፣ ክልተ ፓርት ድየ ገለ እየ ሰሪሐ። እዚ ይመስል። ኣብተን ዝሰራሕክየን ክልተ ፓርትታት ስውር ስፌት፣ ቴሌቪዥን ክትሪኣ ደይኮንካስ ኣብቲ ውሽጢ ኣቲኻ እናሰራሕካ ከለኻ መቐረታ እንታይ ይመስል? ዋእ፣ ብጣዕሚ ጽቡቕ። ብጣዕሚ ጽቡቕ ኢለ ክዛዝሞ ዝኽእል። ብጣዕሚ ጽቡቕ፣ ጥዕማ። ኩሉ ጽቡቕ ጥራይ ዝብላ ዘሎ እሞ፣ ጽቡቕ ኣቢሉ ጥዕማ። ሲዝን 3 ከም ገለ ትብለኒ። ወላ ናይዚ ተሓባባሪ ናይዚ። እወ። ዕኮት። ኣንታ ኣነስ ብዕኮት እኮ ትፈልጦ ዓርከይ እኮ ኣሎ። እ? በል እስከ፣ ኣመጻጽኣ ናብ ስውር ስፌትን ሙሉእ ስምካ ኣላልየና። ሽመይ ፊልሞን እዮብ ይበሃል። ፊልሞን እዮብ፣ እንቋዕ ደሓን መጻኻ። እንቋዕ ደሓን ጸናሕኩም። ኣመጻጽኣ ስውር ስፌት ከመይ ነይሩ? ኣመጻጽኣ ምስ ጆን፣ ሄኖክ፣ ምስ ቶማስ ብሓንሳብ ንራኸብ ነርና። ከቢድ ተሰሪሓ ዘላ ፊልም ላዕሊ ክንሰርሕ ንራኸብ ነርና። ጆን ሽዑ ዓቢ ኣበርክቶ ነይሩና ንዓና ማለት እዩ። ምስ ስታር ተራኸብና ጆን በዚ መንገዲ ተላሊና ሓደ ካራክተር ነይሩ ዳዊት ዝበሃል ንዑ ንክሰርሖ ሂብኒ። ዳዊት ከዓ ኣይፀላእኩን ክሰርሖ ከዓ ብጣዕሚ ደስ ይብል ስራሕ። ፅቡቅ ኢኻ ሰሪሕካ ማለት እዩ። ከመይ ደኣ እሞ ፈቲኻ ኢኻ? ፅቡቅ። ከይረሳዕኳ ከለኹ ብሓፈሻ እንቋዕ ብደሓን መጻኹም ኣባላት ስውር ስፌት። ጆን ፍቱይ፣ ኣብዚኣ ናይ ዕኮት ካራክተር ስውር ስፌት ክዕዘባ ድሕሪ ምጽናሕ ኣርሴማ ትበሃል ኣፍቃሪት ነይራቶ። ግን ብዘይ ሓደ ጭብጢ ኣብ ሓደ ደረጃ በጺሓ ኣላ ስውር ስፌት። ክትርድኣኒ ኣይከኣለትን። ከመይ እዩ? ናይ ዳዊት ማለት ዕኮት ናይ ኣርሴማን ዓቢ ስቶሪ እዩ ተበጊሱ ነይሩ። ወላ እውን ዕኮት መጀመርታ ክሪኦ ከለኹ ዓቢ እዩ ነይሩ። ኣጋጣሚ ግን ምስኦም ዝዋሰብ ሓደ ካራክተር ነይሩ። ናይ ካስት ምምራፅ ዲና ተደርብሽና ወይ ገለ ኣጋጣሚ ኣብ ናይ ግዜ ስእሊ ሞይትና። ክንቅይሮ ዘይንኽእል ጉዳይ ኮይኑ። እንታይ ማለት ሞይቱ ማለት? ሞይትና ክብል በቃ ከምቲ ኣብ ትሬኒንግ ዝነበረን ኣብ ግዜ ስእልን ካልእ ሰብ ኮይኑ። እቲ ካራክተር ሲ ነቲ ሂብኩሞ ዝነበርኩስ ኣይመፀን ማለት እዩ። እዋ፣ እሱ እንተ ደኣ መይቱ ከዓ እዚኦም ወላ ሓንቲ ቀፃልነት ኣይነበሮምን ማለት እዩ። ብኸምኡ ቀስ እናበልኩ ቀስ እናበልኩ ንዕኡ ህሲሰዮ። ብዓቢኡ ንዳዊት እውን ዓቢ ስቶሪ ዝነበሮ ህሲሰዮ። ኣብ ሲዝን 3 ግን ናይ ቅሳነት፣ ናይ ኣርሴማ እና ናይ ዳዊት ብዓቢ ታሪክ ክመፅእ ምዃኑ ክገልፀልካ እፈቱ። ኣብ መስትያት ዲኻ ምስ ካልእ ሰብ ትሬን እንዳገበርካ ጽናሕ ከምቲ ካልኣይ ከይትሞቶ? ኢታ ሞተካ። ምናልባት ኢለ እኮ እቲኣ መዋሲ ኣብ ትሬን ጽቡቕ ነይሩ ኢልዎ እሞ ኣብ ስእሊ ምስ መጸስ ሞይቱ። ንስኻ ከዓ ኣብዚኣ ጽቡቕ ነይርካ እሞ እቲኣ ከይትሞተ ኢለ። ጀና ሓወይ፣ ወላ 60 ዓመት ዓሳ ሓይልና ኣይመወትን እየ። ዋታ ናብ ህይወታ ተሓላሊፍዋ ናይ ካራክተር ነበርና። ሓራይ በል፣ ወዲና። ስታር ፊልም ፕሮዳክሽን ዝተፈላለዩ ዓይነት ፊልምታት፣ ቪድዮ ክሊፕ፣ ቃለ መሕትት፣ መርዓ፣ ሕፀ፣ ጥምቀት፣ ካልኦት ዝተፈላለዩ ኣጋጣሚታትን ውሕሉላትን ምኩራትን ሰብ ሞያ ተወዲኡ ኣብ ሓፂር ግዜ ኣብ ኢድ ዓማዊል ይበፅሕ። መዓስ እዚ ጥራይ፣ ካብ ዝተፈላለዩ ክፍሊ ዓለማት ተሳኢሉ ንዝመፀና እውን ኤዲት ጌርና ኣብ ሓፂር ግዜ ከነረክበኩም ንኽእል። ኣድራሻና ኣዲስ ኣበባ፣ ቁፅሪ ቴሌፎን 0913388020 ወይ ድማ 0902014345። ኢሜይል ተኽሎምዳን@gmail.com ወይ ድማ starደባስ@gmail.com። ብደሓን ምጹ። ናፍቆት ኣለኒ።